ኣብ ውሽጢ ሃገርን ወጻእን እትርከቡ ተኸታተልቲ ፈነወ ኤሪ ቲቪ ከመይ ተምስዩ? ሰዓትና ኣኺሉ ንሎሚ ሰኑይ 17 ነሓሰ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ከምቲ ልሙድ ብቐንዲ ነጥብታቱ እፍልም። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ሕዱር ሕማማት ንምብራኽ ውጽኢታዊ ስራሕ ተሳሊጡ። ኣብ ዞባ ማእከል ኣብ ዓዲ ቀሽን ዓዲ ገብሩን ዝተሃንጻ ክልተ ዲጋታት ተመሪቐን። ኣብ ምምሕዳር ከባቢ ሸበቕ ዝረአ ዘሎ ብርሰት ኣግራብ መግትኢ ክግበረሉ ተሓቲቱ። ሓያሎ ሃገራት ኣፋኺሰንኦ ንዝጸንሓ ማሕበረ ቁጠባዊ ንጥፈታት ዳግማይ የጽንዕኦ ኣለዋ። ኣብ ሜክሲኮ ጾታዊ ገበናትን በደላትን መግትኢ ክግበረሉ ዝጽውዕ ሰላማዊ ሰልፊ ተኻይዱ። ኣብ ከባቢ ኤምባሲ ኣሜሪካ ኣብ ዒራቕ መጥቃዕትታት ሮኬት ተፈጺሙ። ኣብ ዞባ ዓንሰባ ንቕሓት ሕብረተሰብ ኣብ ሕዱር ሕማማት ንምብራኽ ዝወሃብ ኣስተምህሮታት ጽቡቕ ውጽኢት ይርከበሎም። ወኪል ኤሪና ሃብተገርግሽ ተስፋማርያም ንዘዳለዎ ጸብጻብ ዳንኤል ገብሩ ከቕርቦ እዩ። ንቕሓት ሕብረተሰብ ኣብ ሕዱር ሕማማት ንምብራኽ ዝወሃብ ኣስተምህሮታት ጽቡቕ ውጽኢት ይርከቦ ከም ዘሎ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ምቁጽጻርን ምክልኻልን ዘይተመሓላለፍቲ ሕማማት ኣቶ ሚካኤል ተኽላይ ገሊጹ። ምስ ኤሪና ኣብ ዘካየዶ ቃለ መሕትት ኣቶ ሚካኤል፣ ሽኮርያ፣ ጸቕጢ ደም፣ ናይ ልብን ኣእምሮን ሕማማት፣ ካንሰርን ኣዝማን ካብቶም ግኑናት ሕዱራት ሕማማት ምዃኖም ብምጥቃስ፣ ግዳያት ነቲ ኩነታት ተቐቢሎም ክገብርዎ ኣብ ዝግባእ ጥንቃቐን ክኽተልዎ ኣብ ዘለዎም ኣገባባት ክንክንን ዘድሃበ ኣስተምህሮታት ኣብ ኩለን ትካላት ጥዕና ከም ዝወሃብ ሓቢሩ። ሕዱር ሕማም ሓንሳብ ምስ ሓዘካ ምሳኻ ዝነብር ስለ ዝኾነ፣ ሓደ ሕሙም ኣብ ኣመጋግብኡ፣ ምንቅስቓሳቱን ባህሪኡን ለውጢ ንኽገብር እውን ሞያዊ ሓገዛት ከም ዝግበር ኣብሪሁ። መንእሰይ ሚካኤል ኣስዒቡ፣ ልዕሊ 40 ዓመት ዝዕድመኦም ሰባት ኩነታት ጥዕናኦም ኣቐዲሞም ከም ዝፈልጡ ንምግባር ብሰፊሑ ከም ዝስርሓሉ ብምግላጽ፣ ዝተነጸሩ ሓልክታት ናብ ዝለዓለ ደረጃ ከይማዕበሉ እንከለዉ ንምግትኦም እውን ብዕቱብ ካብ ዝትግበሩ መደባት ምዃኖም ኣገንዚቡ። በብኸባቢኡ ዝትግበር መደባት ጽሬት ኣብ ምንካይ ተመሓላለፍቲ ሕማማት ብሓፈሻ፣ ትራኮማ ድማ ብፍላይ ጽቡቕ ውጽኢት ይርከቦ ከም ዘሎ፣ ካብ ቀንዲ ጠንቅታት ዑረት ኮይኑ ዘሎ ሓበላ ንምክልኻልን ንምቁጽጻርን ድማ ዓበይቲ ወፍርታት ከም ዝካየዱ ብተወሳኺ ሓቢሩ። ዲጋታት ኣብ ምውሓስ ቀረብ ማይ፣ ምህብታም ትሕተ ባይታዊ ትሕዝቶ ማይን ሕርሻዊ ልምዓትን ብዘለዎ ኣገዳስነት ኣብ ዝተፈላለዩ ከባቢታት ሃገርና ብስፍሓት እዩ ዝስርሓሉ ዘሎ። ከም መቐጸልታ ናቱ ኣብ ዞባ ማእከል ኣብ ዓዲ ቀሽን ዓዲ ገብሩን ዝተሃንጻ ዲጋታት ኣብ ዝሓለፈ ቀዳመ ሰንበት ተመሪቐን። ወኪል ኤሪና ዮናታን ይዕብዮ ንዘዳለዎ ጸብጻብ ፍርቱን ዓንዶም። ቀረብ ጽሩይ ዝስተ ማይ ሰብን ጥሪትን ንምውሓስን ልምዓት መስኖ ንምስፋሕን ብልዕሊ 6 ሚልዮን ናቕፋ ኣብ ዓዲ ቀሽን ዓዲ ገብሩን ዞባ ማእከል ዝተሃንጻ መጠነ ንኡስ ዲጋታት ብ15ን 16ን ነሓሰ ተመሪቐን። እተን ዲጋታት ነፍሲ ወከፈን 8 ሜትሮ ብራኸ ዘለወን ኮይነን ካብ 35,000 ክሳብ 50,000 ሜትር ኪብ ማይ ናይ ምሓዝ ዓቕሚ ከም ዘለወን ዝሓበሩ ነቲ ስራሕ ዝመርሑ ኢንጂነር ኣቤል ወልደጋብርን ኢንጂነር ኣብርሃም ዳንኤልን ነበርቲ ናይተን ዓድታት ንዘርኣይዎ ዕዙዝ ተሳትፎ ሞጊሶም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ክልቲኡ ዲጋታት ተረኺቡ ኣብ ዘስምዖ ቃል፣ ንኣገዳስነት ምህናጽ ትሕተ ቅርጺ ምውህላል ማይ ኣብ መደባት ልምዓት ብሓፈሻ፣ ሕርሻዊ ልምዓት ድማ ብቐንዱ ብምጥቃስ፣ ኣብ ዞባ ማእከል ተሰሪሐን ዘለዋ 124 ዲጋታትን ራህያታትን ክሳብ 74 ሚልዮን ሜትር ኪብ ማይ ናይ ምውህላል ዓቕሚ ከም ዘለወን ገሊጹ። ነበርቲ ብወገኖም፣ ማይ ኩዖታት ናይተን ዲጋታት ብምፍዋስ፣ ኣሕምልትን ፍረታትን ብምልማዕ ንነብሶምን ኪንኡን ክኾኑ ዘለዎም ድልውነት ኣረጋጊጾም። ኣብ ዓዲ ቀሽን ዓዲ ገብሩን ብዝነበረ ሕጽረት ማይ፣ ዕለታዊ መነባብሮ ነበርቲ ብኣሉታ ክጽሎ ምጽንሑ ወኪል ኤሪና ሓቢሩ። ኣብ እንቋቕ ምምሕዳር ከባቢ ሸበቕ ዝረአ ዘሎ ብርሰት ኣግራብ ንምግታእ ኣብ ልዕሊ ገበነኛታት ተሪር ስጉምቲ ክውሰድ ነበርቲ ሓቲቶም። ኣብቲ ከባቢ ዝነበረ ንነዊሕ ዓመታት ዝተዓቀበ ክሳብ 30 ሜትሮ ዝቑመቱ ኣስታት 220 ዓበይቲ ኣግራብ ካብ መጀመርያ ወርሒ ነሓሰ ብፋሳጽ ከም እተቖርጸ ዝሓበሩ ወሃብቲ ርእይቶ፣ ዘየዳግም መቕጻዕቲ ዝብየን ነይሩ እንተዝኸውን፣ እዚ ተርእዮ እዚ ኣምበይ ምስተኸስተን ኢሎም። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ሓጋዝ ኣቶ ተኽላይ ፍስሃየ ኣብ ዝሃቦ ሓበሬታ፣ ኣብ መብዛሕትአን ምምሕዳራት ከባቢ ክረአ ዝጸንሐ ብርሰት ኣግራብ ሳላ ዝተኻየደ ጽቑዕ ጎስጓሳትን ናይ ምቁጽጻር ንጥፈታትን ከም ዝነከየ ብምጥቃስ፣ ኣብ ልዕሊቶም ገና ዘብርሱ ዘለዉ ኣራሚ ስጉምቲ ክውሰድ ምዃኑ ገሊጹ። ኣብ ዝሓለፈ ቀረባ እዋን ብምትሕብባር ኣባላት ሓይልታት ምክልኻልን ምቁጽጻር ሃብቲ ገረብን እንስሳ ዘገዳምን ኣስታት 300 ኩንታል ፈሓም ከም እተታሕዘ ብምሕባር ድማ፣ ህዝቢ ኣብ ምቁጽጻር ብርሰት ኣግራብ ተሳትፎኡ ከዕዝዝ ኣዘኻኺሩ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ዞባ ዓንሰባ ኣቶ ደበሳይ ወልዳይ ብወገኑ፣ ምስ ወከልቲ ዓዲ፣ ኣመሓደርትን ሓለዋ ኣግራብን ምምሕዳር ከባቢ ሸበቕ ኣብ ዝገበሮ ርክብ፣ ካብ 2019 ምስ ሓይልታት ምክልኻል ተወሃሂድካ ዝካየድ ስራሕ ዓቢ ውጽኢት ከም እተረኽቦ ብምጥቃስ፣ ኣብ ዝሓለፈ ሽዱሽተ ኣዋርሕ ገረብ ዘብረሱ 120 ዜጋታት ብገንዘብ ከም እተቐጽዑ ሓቢሩ። ኣብ ከተማ ተሰነይን ከባቢኣን ብ3ን 4ን ነሓሰ ብዝወቕዐ ብርቱዕ ዝናብን ብሩባ ጋሽ ዝወረደ ዘይንቡር ውሕጅን ከፊላዊ ዕንወት ዝወረዶ ቢንቶታት ንምጽጋን ብተሳታፍነት ህዝቢ፣ ሓይልታት ምክልኻልን ሰራሕተኛታት መንግስትን ኩባንያታት ህንጻን ኣድማዒ ስራሕ ይሰላሰል ኣሎ። እቲ ጽገና ዝካየደሉ ዘሎ ቢንቶታት ኣብ ቀንዲ መስመር ባረንቱ ተሰነይ ከምኡውን ንጎልጅ ኣብ ዘውጽእ መስመር ዝርከብ ምዃኑ ዝሓበረ ሓላፊ ቴክኒክ ልምዓት ከተማ ተሰነይ ኢንጂነር ያዕቆብ ዓሊ፣ ኣብቲ ስራሕ ንዝረአ ዘሎ ውህደትን ንጡፍ ተሳታፍነትን ሞጊሱ። እቲ ብደገፍ ማሽነሪታት ዝዕመም ዘሎ ስራሕ ነቲ ዝወረደ ዕንወት ንምጽጋንን ኣብ ቀጻሊ ከጋጥም ንዝኽእል ሓደጋ ንምክልኻልን ኣብ ግምት ዘእተወ ምዃኑ እቲ ዝረኸብናዮ ሓበሬታ የረድእ። ኢንጂነር ያዕቆብ ኣብ መወዳእታ፣ ጎደናታት ከተማ ተሰነይ እውን ኣብ እዋን ክራማት ማይ ብምዕቋር ንምንቅስቓስ ስለ ዘሸግሩ፣ ነቲ ጸገም መሰረታዊ ፍታሕ ንምግባር ምስ ዝምልከቶም ኣካላት ዝርርብ ይካየድ ከም ዘሎ ሓቢሩ። ኣብ ንኡስ ዞባ ድገ ሰራሕተኛታት ትካላት መንግስትን ኩባንያ ህንጻ ሰገንን ዝሳተፍዎ ንጥፈታት ምዕቃብ ሓመድን ማይን ከምኡውን ናይ ምግራብ መደባት ይሰላሰል ኣሎ። በዚ መሰረት ኣባላት ኩባንያ ህንጻ ሰገን ኣብ መደበራት ፈልሲ ባረንቱ፣ ሳዋን ኣቑርደትን ዝተዳለወ ልዕሊ 5000 ፈልስታት ኣግራብ ከም ዝተኸሉ እቲ ሓበሬታ የነጽር። ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ንኤሪና ኣብ ዝሃቦ ሓበሬታ፣ ከም ውጽኢት ዝካየድ ዘሎ ሰፊሕ ጎስጓሳት ንቕሓት ሕብረተሰብ ኣብ ኣገዳስነት ምዕቃብ ማይን ሓመድን መደባት ምግራብን እናበረኸ ብምምጽኡ ዘተባብዕ ስራሕ ይዕመም ከም ዘሎ ኣብሪሁ። ኣብ ንኡስ ዞባታት ጎልጅን ላዕላይ ጋሽን ብጉድለት ከባብያዊ ጽሬት ዝኽሰቱ ሕማማት ንምውጋድ ብምውሃድ ምምሕዳራትን ትካላት ጥዕናን ኮም ዝመርሖ መደባት ከባብያዊ ጽሬት ተተግቢሩ። ነበርቲ ሓውሲ ከተማ ጎልጅ ብዝወሰድዎ ተበግሶታት እቲ መደብ ምሉእ ብምሉእ ምትግባሩ ዝገለጹ ሞያውያን ጥዕና፣ ተርእዮ ተመሓላለፍቲ ሕማማት ብሓፈሻ፣ ዓሶ ድማ ብፍላይ ኣብ ደረጃ ምጥፋእ ከም ዝበጽሐ ሓቢሮም። ኣብ ንኡስ ዞባ ላዕላይ ጋሽ ድማ ነበርቲ ምምሕዳራት ከባቢ ዓዲ ጸጸር፣ ሸሸቢት፣ ምኩቲ፣ ማይ ቆቓሕ፣ ኣይተራ፣ ምፋለጭ፣ ዓረኩብ፣ ኣንቶረ፣ ብሌናዮን ገረንፊትን ተመሳሳሊ መደባት ከም ዘሰላሰሉ ወኪል ኤሪና ሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ከባብያዊ ጽሬት ኣቶ ዓብዲ ያዕቆብ ኣብ ዝሃቦ ሓበሬታ፣ ኮም ዝመርሖ ከባብያዊ ጽሬት ዝበለጸ ሜላ ምክልኻል ተመሓላለፍቲ ሕማማት ምዃኑ ብምጥቃስ፣ ምምሕዳራት ብዝሓየለ ክደፍኣሉ ኣተሓሳሲቡ። ክትከታተሉ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታል ክትቅጽሉ ደጊመ ብኽብሪ ዕድም። ኣብ ሓያሎ ሃገራት ካልኣይ ማዕበል መልከፍቲ ኮሮና ቫይረስ ብልዑል ናህሪ የስፋሕፍሕ ከም ዘሎ ኣብ ዝቃላሓሉ ዘሎ፣ ሃገራት ወሲደንኦ ንዝጸንሓ እገዳታት ናይ ምፍዃስ ስጉምቲ ዳግመ ግምት ክገብራሉን ተፋኺሱ ንዝጸንሐ ማሕበረ ቁጠባዊ ንጥፈታት ዳግማይ ከጽንዕኦን ተገዲደን ከም ዘለዋ ይጋዋሕ ኣሎ። መንግስቲ ኒውዚላንድ ኣብታ ሃገር ዝተመዝገበ ልዑል መጠን ሓድሽ መልከፍቲ ብዝፈጠሮ ስግኣት፣ ዝመጽእ 24 ነሓሰ ክካየድ ተወጢኑ ንዝነበረ ባይቶኣዊ ምርጫ ናብ ዝመጽእ ወርሒ ጥቅምቲ ከም ዘሰጋገሮ ሎሚ 17 ነሓሰ ኣፍሊጡ። ኣብዛ ንለበዳ ኮሮና ቫይረስ ምሉእ ብምሉእ ከም እተቖጻጸረቶ ኣብ ዝሓለፈ ወርሒ ሰነ ብወግዒ ብምእዋጅ እገዳታት ናይ ምፍዃስ ስጉምቲ ዝወሰደት ኒውዚላንድ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 1300 ድሕሪ ምዕራጉ እዩ መንግስቲ ነዚ ስጉምቲ እዚ ክወስድ ዝተገደደ። ብተመሳሳሊ ኣብ ደቡብ ኮርያ እውን ኣብ ዝሓለፈ 24 ሰዓታት ኣስታት 300 ሓድሽ መልከፍቲ ከም እተመዝገበ ዝጠቐሱ ጸብጻባት ጥዕና፣ እዚ ድማ ኣብ ዝሓለፈ ሽዱሽተ ኣዋርሕ ኣብ ውሽጢ ሓደ መዓልቲ ካብ ዝተመዝገበ እቲ ዝለዓለ ምዃኑ ሓቢሮም። በዚ ኣብ ከተማ ሶልን ከባቢኣን ዝተመዝገበ ሓድሽ መልከፍቲ ዝሰግአ መንግስቲ ደቡብ ኮርያ ንምቁጽጻሩ ተረርቲ ስጉምታት ክወስድ ምዃኑ ኣፍሊጡ ኣሎ። ብኻልእ ወገን መንግስቲ ቻይና ብፋርማሲቲካዊ ትካላት እታ ሃገር ንዝማዕበለ ክታበት ጸረ ኮሮና ቫይረስ ናይ ዋንነት ፍቓድ ክወሃብ ከም ዘፍቀደ ተገሊጹ። እቲ AD5-nCoV ዝተሰምየ ክታበት ኣካላት ወዲ ሰብ ነቲ ቫይረስ ንምቅላስ ዘኽእሎ ዓቕሚ ንኸማዕብል ዝሕግዝ ከም ዝኾነ እዩ ዝግለጽ ዘሎ። ብመሰረት ጸብጻባት እቲ ክታበት ዛጊት ብዝተኻየደሉ ክሊኒካዊ ፈተነታት ኣድማዕን ውሑስን ኮይኑ እኳ እንተተረኽበ፣ ጓሕጓሒ ናይ ብቕዓትን ድሕነትን መርመራታት ብሕጂ ከም ዝካየደሉ እዩ ዝሕበር። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ናይ ዝተለኽፉ ሰባት ኣስታት 21.9 ሚልዮን ከም ዝበጽሐ፣ 774 ሽሕ ድማ ከም ዝሞቱ ጸብጻባት ጥዕና ይጠቕሱ። ኣብ ከተማ ሞቃዲሾ ሶማልያ ብዝተፈጸመ መጥቃዕትታት ቦምብን ፎኪስ ብረትን ብውሕዱ 17 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ትማሊ 16 ነሓሰ ኣብ ሆቴል ዝተኻየደ መጥቃዕቲ ኣስታት 30 ከም ዝቖሰሉ እውን ሰብ መዚ ሶማልያ ሓቢሮም ኣለዉ። ዕጡቕ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ድሕሪ እቲ መጥቃዕቲ ኣብ መንጎ ሓይልታት ጸጥታ ሶማልያን ኣባላት ኣልሸባብን ንኣስታት 3 ሰዓታት ዝቐጸለ ምልዋጥ ተኹሲ ከም እተኻየደ እዩ ዝቃላሕ ዘሎ። ኣብ ሜክሲኮ ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን መግትኢ ክግበረሉ ዝጽውዑ ሰፊሕ ሰላማዊ ሰልፊ ትማሊ 16 ነሓሰ ኣብ ከተማ ሜክሲኮ ሲቲ ተኻይዱ። ኣብቲ ኣጋጣሚ ኣብ መንጎ ሰልፈኛታትን ኣሃዱታት ጸጥታን ብዝተወልዐ ግጭት ካብ ክልቲኦም ወገናት ሓያሎ ከም ዝቖሰሉ ተገሊጹ። ኣብ ዝሓለፈ ዓመት ጥራይ ኣብ ሜክሲኮ ኣብ ሓደ መዓልቲ ብገምጋም 10 ደቂ ኣንስትዮ ኣደዳ ቅትለት ከም ዝኾና ዝሕብሩ ጸብጻባት፣ ፖሊስ እታ ሃገር ኣብ ልዕሊ ደቂ ኣንስትዮ ዝፍጸም ቅትለት ኣብ 2019 ብ10 ሚእታዊት ክብ ከም ዝበለ ኣነጺሮም። ዛጊት ኣብ ሜክሲኮ ጾታዊ ገበንን በደልን ኣብ ልዕሊ ዝፍጽሙ ዝወሃብ ፍርዲ ክተርርን ድሕነት ደቂ ኣንስትዮ ንምሕላው ዝግበር ጸጥታዊ ስርሓት ክሕይልን ዝግበር ጻውዒት ሰማዒ እዝኒ ከም ዘይረኸበ ይሕበር። ኣብ ዝሓለፈ ዓመት ኣብ ሓያሎ ሃገራት ብሓፈሻ፣ ኣብ ሃገራት ምዕራብ ድማ ብፍላይ፣ ኣብ ዝተፈላለየ ጽፍሕታት ዘለዉ ፖለቲከኛታት፣ ህቡባት ሰባት፣ ወነንትን ኣካየድትን ትካላት ንዝፈጸሞ ጾታዊ ገበናት ዘቃልዕ ክስታት ብሓያሎ ደቂ ኣንስትዮ ድሕሪ ምምስራቱ፣ መሰል ደቂ ኣንስትዮ ክኽበርን ጾታዊ ገበናትን በደላትን ከብቅዕን ዝጽውዕ ሰፊሕ ሰላማዊ ሰልፍታት ከም እተኻየደን ልዑል ኣቓልቦን ሸፈነን ማዕከናት ዜና ከም ዝረኸበን ኣይርሳዕን። ትማሊ 16 ነሓሰ ኣብ ከባቢ ኤምባሲ ኣሜሪካ ኣብ ባቕዳድ ዒራቕ ብውሕዱ ኣርባዕተ ናይ ሮኬት መጥቃዕትታት ከም እተኻየደ ተቓሊሑ። በቲ መጥቃዕቲ ኣብ ልዕሊ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንጸጥታዊ ዘይምርግጋእ እቲ ከባቢ ከም ዘጋደዶ ግን ናይ ቀረባ ተዓዘብቲ ሓቢሮም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ፣ እንተኾነ ግን ኣብ ዒራቕ ዝርከቡ ብኢራን ዝድገፉ ምልሻታት ዝሃንደስዎ ክኸውን ከም ዝኽእል ይእመት ኣሎ። ምምሕዳር ፕረዚደንት ዶናልድ ትራምፕ፣ ኢራን ተሓታቲት ናይቲ ንወተሃደራዊ መደበራት ኣሜሪካ ዕላማ ዝገበረ ኣብ ከተማ ባቕዳድ ዝካየድ ዘሎ መጥቃዕትታት ምዃና እዩ ብተደጋጋሚ ክወቅስ ጸኒሑ። ብመሰረት ጸብጻባት፣ ኣብቲ ብሓምላይ ዞባ ዝፍለጥ ኤምባሲ ኣሜሪካ ተደኲኑሉ ዘሎ ክፋል ከተማ ባቕዳድ፣ ኣብ ውሽጢ ሓደ ሰሙን ጥራይ ትሽዓተ ግዜ መጥቃዕትታት ሮኬት ከም እተኻየደ ተፈሊጡ። ኣሜሪካ ኣብ ወርሒ ጥሪ ኣብ ከተማ ባቕዳድ ብዘካየደቶ መጥቃዕቲ ሰብ ኣልቦ ነፈርቲ፣ ንላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃሰም ሱሌማኒ ድሕሪ ምቕንጻላ፣ ኣብታ ከተማ ዝካየድ መጥቃዕትታት ሮኬት ከም ዝዛየደ እዩ ዝግለጽ። ባይቶ ዒራቕ ኣብ ሃገሩ ዓስኪሩ ዘሎ ግዳማዊ ወተሃደራዊ ሓይሊ ክወጽእ እኳ እንተወሰነ፣ ነቲ ውሳነ ዝነጸገት ኣሜሪካ ግን፣ ኪዳን ሰሜን ኣትላንቲክ ኔቶ ኣብታ ሃገር ህላወኡ ከውሕስ ትሰርሕ ከም ዘላ ናይ ቀረባ ተዓዘብቲ ይጠቕሱ። ቱርኪ ኣብ ምብራቓዊ ሸነኽ ማእከላይ ባሕሪ እተካይዶ ዘላ ዕደና ባህርያዊ ጋዝ ብዘይ ቅድመ ኩነት ከተቋርጾ ኤውሮጳዊ ሕብረት ብ16 ነሓሰ ደጊሙ ጸዊዑ። እቲ ሕብረት ነዚ ጻውዒት እዚ ዘቕረበ፣ ቱርኪ ነቲ ንጥፈታት ንምስፋሕ ዘኽእላ ተወሰኽቲ መራኽብ ናብቲ ከባቢ ድሕሪ ምልኣኻ እዩ። እቲ ናይ ዕደና ንጥፈታት በቲ ጉዳይ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው ንምህዳእ ዝካየድ ዘሎ ዲፕሎማስያዊ ጻዕርታት ዝዕንቅፍ ምዃኑ ዝገለጸ ኤውሮጳዊ ሕብረት፣ ኣብ ልዕሊ ቱርኪ ስጉምቲ ክወስድ ከም ዝኽእል ኣሚቱ ኣሎ። እቲ ሕብረት ኣብ ልዕሊ እታ ሃገር እገዳ ከጽድቕ ከም ዝኽእል ከጠንቅቕ ምጽንሑ ይፍለጥ። ይኹን እምበር፣ ዕደና ተካይደሉ ዘላ ከባቢ ልኡላዊ ግዝኣታ ምዃኑ እትምጉት ቱርኪ፣ ካብቲ ሕብረት ይመጻ ንዘሎ ተደጋጋሚ ጻውዒት ነጺጋቶ ኣላ። ንንጥፈታት ቱርኪ ብትሪ ትቃወም ዘላ ፈረንሳ፣ ኣብ ዝሓለፈ ሰሙን ኣብቲ ከባቢ ምስ ግሪኽ ሓባራዊ ልምምድ ሓይሊ ባሕሪ ከም ዘካየደት ኣይርሳዕን። ሓያላን ሃገራት ባህርያዊ ጸጋታት ማእከላይ ባሕሪ ንምግሓጥ ኣብ ዝጓየያሉ ዘለዋ እዋን፣ ጸጥታዊ ኩነታት ናይቲ ማያዊ ኣካል እናንቆልቆለ ይመጽእ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ሎሚ 17 ነሓሰ ክልተ ሄሊኮፕተራት ኣሜሪካ ንሰራዊት መንግስቲ ሶርያ ዕላማ ዝገበረ መጥቃዕቲ ከም ዘካየዳ ንመደበር ቴሌቪዥን ሶርያ ብምጥቃስ ማዕከናት ዜና ኣጋዊሐን። በቲ ኣብ ሰሜናዊ ምብራቕ ሶርያ ኣብ ልዕሊ ዝርከብ መፈተሺ ነቑጣ ከም ዝተፈጸመ ዝተገልጸ መጥቃዕቲ ሓደ ኣባል ሰራዊት ከም እተቐትለን ካልኦት ክልተ ከም ዝቖሰሉን ተሓቢሩ። ኣዘዝቲ ሰራዊት ሶርያ እቲ መጥቃዕቲ ሒደት ሰዓታት ድሕሪ ኣብቲ ነቑጣ ዝነበሩ ኣባላቶም በቲ መስመር ንዝንቀሳቐስ ዝነበረ ቃፍላይ ሰራዊት ኣሜሪካ ምዕጋቶም ከም እተፈጸመ ገሊጾም። ሰፊሕ ክፋል ሰሜናዊ ምብራቕ ሶርያ ብቐንዱ ኣብ ትሕቲቶም ብኣሜሪካ ከም ዝምወሉ ዝግለጹ ዕጡቓት ምልሻታት ሶርያውያን ኩርዳውያን ዝመሓደር ክኸውን እንከሎ፣ ምስ መንግስቲ ሶርያ ብዝተበጽሐ ስምምዕ ምቁራጽ ተኹሲ ግን ኣብ ገለ ከባቢታት ናይቲ ሰራዊት መንግስቲ ሶርያ ዓስኪሩሉ ከም ዝርከብ እዩ ዝሕበር። በዚ ድማ እቲ መጥቃዕቲ ነቲ ብተዛማዲ ሰላም ሰፊንዎ ዝርከብ ክፋል ሶርያ ዳግማይ ናብ ግጭት ከየምርሖ ዘስግእ ምዃኑ የነጽሩ። መንግስቲ ሶርያን ኣብታ ሃገር ወተሃደራዊ ህላወ ዘለዋ ሩስያን ኣሜሪካ ሰራዊታ ካብታ ሃገር ክትስሕብ ብተደጋጋሚ ክጽውዑ ምጽንሖም ይፍለጥ። ግዳማዊ ምትእትታው ቀንዲ ጠንቂ ምንዋሕ ግጭት ሶርያ ኮይኑ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣብ ዞባ ሲችዋን ደቡባዊ ምብራቕ ቻይና ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ንዋታውን ኣከባብያውን ዕንወት ኣውሪዱ። ብዝሰዓበ ሓደጋታት ዕልቕልቕን ምህማም መሬትን ኣማኢት ኣባይቲ፣ ትሕተ ቅርጺ መጓዓዝያን ቀረብ ኤሌክትሪሲቲን ከም ዝዓነወ ዝሓበሩ ሰብ መዚ ቻይና፣ ብዘይ መጽለሊ ዝተረፉ ብኣሽሓት ዝቑጸሩ ነበርቲ ናብ ውሑስ ከባቢ ከም ዝግዕዙ ከም እተገብረ ኣረዲኦም። ከተማ ያኣን በቲ ባህርያዊ ሓደጋ ዝያዳ ዝተሃስየት ምዃና ዝጠቕሱ ጸብጻባት፣ ኣብታ ከተማ ካብ ቀዳም ምሸት ኣትሒዙ ንክልተ ተኸታተልቲ መዓልታት ብርቱዕ ዝናብ ከም ዝወቕዐ ሓቢሮም። እቲ ዝናብ ብዘስዓቦ ዕልቕልቕ ሰፊሕ ክፋል እታ ከተማን ኣብ ከባቢኣ ዝርከባ ዓድታትን ተኸርዲኑ ከም ዝርከብ ተገሊጹ። ኣብዚ ወቕቲ ክራማት ኣብ ቻይና፣ ህንድን ባንግላዴሽን ብዝወቕዐ ብርቱዕ ዝናብ ዓሰርተታት ሰባት ከም ዝሞቱ፣ ሰፊሕ ናይ ሕርሻ መሬትን ኣባይትን ድማ ከም ዝዓነወ ዝሕብሩ ጸብጻባት፣ ናይ ቢልዮናት ዶላር ትሕተ ቅርጻዊ ዕንወት ከም ዝወረደ የነጽሩ። ንሎሚ ሰኑይ 17 ነሓሰ ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።